ሰላም ፍቱዋትን ክቡራትን ተኸታተልቲ ቻነል ሰላም ገዛና፣ እንቋዕ ደሓን መጻኹም ናብ ቻነል። ኣብ ዝሓለፈ ቪድዮና ብዛዕባ ዛይንን ከምኡ እውን ሀበን ተዛሪብና ነርና። እዞም ግስታት እዚኦም ኣብ ሀበንን ኣብ ዛይንን ብኸመይ ንጥቀመሎም፣ ከመይ ጌርና ምሉእ ሓሳባት ንሰርሕ፣ ከምኡ እውን ሕቶታት ሰሪሕና ነርና። ነታ ቪድዮ ዘይረኣኹሞ እንተሊኹም ቀዳምነት ንዓ ረኣይዋ፣ ምኽንያቱ እዛ ቪድዮ እዚኣ ካልኣይ ክፋል እያ። እታ ቪድዮ ክትሪእዋ እንተደሊኹም ኣብዚ ታሕቲ ኮመንቲ ሊንክ ገዲፈልኩም ኣለኹ። በታ ሊንክ ጌርኩም ቀዳመት ንዓ ርኢኹም ካብኡ ናብዛ ቪድዮ ካልኣይ ክፋል ትቕጽሉ ማለት እዩ። ከምኡ እውን ቅድሚ ምጅማርኩም ናብዚ ቻነል እዚ ሓደሽቲ ንዝኾንኩም ሰባት ሳብስክራይብን ላይክን ገርኩም ነዚ ቪድዮ ጀምርዎ። እምበኣር ንኺድ ብሓባር ንምሃር ንጀምር። ኣብ ዝሓለፈ እዞም ግስታት እዚኦም ኣብ ሀበንን ከምኡ እውን ኣብ ዛይንን እንታይ ከም ዝወስዱ እንታይ ከም ዝጥቀም ገሊጸ ነይረ። ሕጂ እታ ቪድዮ ንሳ ተዓዘብኩማ ተማሂርኩሞ ዶ ኣጽኒዕኩሞ ዶ ኣይጽናዕኩሞን ንምፍታን እዚኦም ሕቶታት ብሓንሳብ ንመልሶም። ኦኬ፣ ቀዳምነት ኣብ ሀበን እዞም ግስታት እዚኦም እንታይ ክንወስድ ብሓንሳብ ንርአ። ኣነ ክሓተኩም እየ፣ ንስኹም ከዓ ደረጃኹም ንምግምጋም ኣብ 3 ሰከንድ ትምልሱ። ኣብ ሀበን ኢክ ኢልና እንታይ ንወስድ? መልሳ ኢክ ሀብ ኢና ንብል። ኢክ ሀብ። ካልኣይ ሕቶ፣ ያይ ወይ ከዓ የ እንተኢልና እንታይ ንወስድ? መልሳ ኣብ ያይ ወይ ከዓ ኣብ የ ሀብት ኢና ንወስድ። ኣብ ሀበን ያይ ሀብት ወይ ከዓ የ ሀብት ኢና ንወስድ። ሳልሳይ ሕቶ፣ ሃይ ኢልና እንታይ ንወስድ? ሃይ። ግዜ ኣኺላ ኣላ። መልሳ ድማ ሄፍት እዩ። ሃይ ሄፍት፣ ሃይ ሄፍት ኢልና ሓሳብና ክንገልጽ ንኽእል። ሃይ ሄፍት። መበል ራብዓይ ሕቶ፣ ዛይ ወይ ድማ ዘ ኢልና ኣብ ንጽል ናይ ሓደ ሰብ ዛይ ወይ ድማ ዘ እንተኢልና እንታይ ንብል? ዛይ ሄፍት፣ ዛይ ሄፍት ወይ ድማ ዘ ሄፍት፣ ዘ ሄፍት ወይ ዛይ ሄፍት ወይ ከዓ ዘ ሄፍት ንብል ኣብ ሀበን ማለት እዩ። ቀጻሊ ሕቶ፣ ቫይ ወይ ድማ ቨ እንተኢልና ኣብ ሀበን እንታይ ንወስድ? ቫይ ወይ ድማ ቨ። መልሱ ክንርኢ ከለና ሀበን እዩ፣ ምኽንያቱ ብዙሓት ሰባት ስለ ዝኾንና። ቫይ ወይ ድማ ቨ እንተኢልና ሀበን ንብል። ቫይ ሀበን ወይ ድማ ቨ ሀበን ንብል ማለት እዩ። ቀጻሊ ሕቶ፣ ዩሊ። ዩሊ እንተኢልና ኣብ ሀበን እንታይ ኢና ንብል? መልሲ ናይዚኣ እውን ሀበን እያ። ምኽንያቱ ዩሊ ክንብል ከለና ንብዙሓት ሰባት ንስኻትኩም ንብሎም ኣለና ማለት እዩ። ዩሊ ሀበን፣ ንስኻትኩም ኣለኩም። ዩሊ ሀበን፣ ዩሊ ሀበን። ቀጻሊ ሕቶ፣ ዛይ ወይ ድማ ዘ እንተኢልና ንብዙሓት ሰባት ዛይ ወይ ዘ ክንብል ከለና ንስኻትኩም ክንብል እንተኾይንና፣ ንስኻትኩም ኣለኩም ክንብል እንተኾይንና ኣብ ሀበን እንታይ ኢና ንጥቀም? መልሲ ናይዚኣ እውን ሀበን እዩ። ምኽንያቱ ብዙሓት ስለ ዝኾኑ ንስኻትኩም ኣለኩም ኢና ንብል ዘለና። ዛይ ሀበን ወይ ከዓ ዘ ሀበን ንብል። ቀጻሊ ሕቶ፣ ኣብ ሀት እንታይ ንወስድ? ኣብ ሀበን ሀት ክንብል ከለና እንታይ ኢና ንጥቀም? ኣብ ምህላው ማለት እዩ። ሄፍት እያ። መልሳ ድማ ሄፍት እያ። ሀት ሄፍት። ሀት ንጥቀመሉ ንነገራት ኢና ንጥቀመሉ። ነቲ ነገር እቲ ወይ ንሳ ንሱ ክንብል ንነገራት ንጥቀመሉ። ሀት ሄፍት። እምበኣር እዚኦም ጽቡቕ ገሮም ተረዲኦም ክኾኑ ተስፋ እንዳገበርኩ፣ ሕጂ ናብ ካልእ ምሉእ ሓሳባት ሕቶታት ብሓንሳብ ክንምልስ ኢና። ክሓተኩም፣ ንስኹም ከዓ ትምልሱ ኣለኹም። ንኺድ ናብ ካልእ ንስገር። እሺ እምበኣር ብሀበን ምሉእ ሓሳባት ባዶ ቦታ ምላእ ዝብል ሕቶታት ከነብል ኢና። ንስኹም ከዓ ኣብቲ መወዳእታ ድዩ ዋላ ኣብቲ ፍርቂ ድዩ ኣብኡ እንታይ ከም ዝኣትዎ ክትምልሱ ትፍትኑ ማለት እዩ። ንክትምልሱ 3 ሰከንድ ኣለኩም። ብድሓር ብሓንሳብ ክንምልሶ ኢና። ቀዳማይ፣ Ik zie dat je geen geld dash. Ik zie dat je geen geld dash. እቲ ትምልስዎ ካብ ሀበን እዩ ዝምለስ። ነቲ ግሲ ተኸቲልኩም እቲ ግስቲ እንታይ ይወስድ ኢልኩም ኣብ መወዳእታ ትምልስዎ ማለት እዩ። መልሱ። Ik zie dat je geen geld dash. መልሳ ንርአ። Hebt እያ መልሳ። ምኽንያቱ ik zie dat je geen geld hebt። እዚ ማለት ትርጉሙ ኸ እንታይ ማለት እዩ? ትርጉሙ ናይዚ እንታይ እዩ እንተኢልና፣ ገንዘብ ከም ዘይብልካ የርእየካ ኣለኹ። ምኽንያቱ ኢና hebt ወሲድና። ብዛዕባና ኣይኮነን ንዛረብ ዘለና፣ ብዛዕባኡ፣ ብዛዕባ je ስለ ንዛረብ ዘለና hebt ኢና ክንብል ማለት እዩ። Ik zie dat je geen geld hebt። ገንዘብ ከም ዘይብልካ የርእየካ ኣለኹ። ካልኣይ፣ ik dash geen hoofdpijn። Ik dash geen hoofdpijn። መልሲ ናይ ቁጽሪ 2 heb እያ። Ik heb geen hoofdpijn። Ik heb geen hoofdpijn። ኣብዚ ቪድዮ እዚ ከመይ ኣጠቓቕሙ ጥራይ ዘይኮነ፣ እቲ ምሉእ ሓሳባት እውን ንባዕሉ ትምህርቲ እዩ ዝኾነና ዘሎ። ስለዚ ብክልተ ነገር ኢና ንኽስብ ዘለና። ንኺድ ናብ ሕቶና ንቐጽል። Ik heb geen hoofdpijn ማለት ቃንዛ ርእሲ የብለይን፣ ቃንዛ ርእሲ የብለይን። Ik heb geen hoofdpijn። ሳልሳይ፣ je dash morgen om 9.30 een afspraak። Je dash morgen om 9.30 een afspraak። መልሱ ተሪእና ናይ ቁጽሪ 3 hebt እዩ። Je hebt morgen om 9.30 een afspraak። እዚ ማለት እንታይ ማለት እዩ? ሰዓት 9:30 ቆጸራ ኣለካ። ሰዓት 9:30 ቆጸራ ኣለካ። Je hebt morgen om 9.30 een afspraak። ራብዓይ፣ hij dash hoofdpijn, dus hij gaat medicijnen innemen። Hij dash hoofdpijn, dus hij gaat medicijnen innemen። መልሲ ናይ ቁጽሪ 4 ተሪእና ድማ heeft እዩ። Hij heeft hoofdpijn, dus hij gaat medicijnen innemen። እዚ ማለት እንታይ ማለት እዩ እንተኢልና፣ ቃንዛ ርእሲ ኣለዎ፣ ስለዚ መድሃኒት ክወስድ እዩ። ወይ ከዓ ቃንዛ ርእሲ ስለ ዘለዎ መድሃኒት ክወስድ እዩ። Hij heeft hoofdpijn, dus hij gaat medicijnen innemen። ኣብዛ ቀዳማይ ሕቶ እዚኣ ከመይ መሊስኩም? ንኺድ ናብ ካልኣይ ሕቶ ንስገር። ካልኣይቲ ትሕዝቶ ናይ hebben። ቁጽሪ 1፣ Ze dash me niet verteld dat ze ziek was። Ze dash me niet verteld dat ze ziek was። መልሲ ናይ ቁጽሪ 1 ድማ ze heeft me niet verteld dat ze ziek was። Ze heeft me niet verteld dat ze ziek was። እዚ ማለት እንታይ ማለት እዩ? ንሳ ሓሚማ ምህላዋ ኣይነገረትንን፣ ወይ ከዓ ንሳ ከም ዝሓመመት ኣይነገረትንን። Ze heeft me niet verteld dat ze ziek was። ቁጽሪ 2፣ Jullie dash gelijk። Jullie dash gelijk። መልሲ ናይ ቁጽሪ 2 hebben እዩ። Jullie hebben gelijk። Jullie hebben gelijk። እዚ ማለት እንታይ ማለት እዩ? ሓቅኹም ኢኹም። ሓቅኹም ኢኹም። ሓቅኹም ኢኹም። Jullie hebben gelijk። Jullie hebben gelijk። ንብዙሓት ሰባት ሓቅኹም ኢኹም ንብሎም ኣለና ማለት እዩ። ቀጻሊ ሕቶ ቁጽሪ 3፣ U dash een afspraak met mij። U dash een afspraak met mij። U dash een afspraak met mij። መልሲ ናይ ቁጽሪ 3 ተሪእና heeft እዩ። ምኽንያቱ ኣብ u ንጽል ሰብ ከሎ ብኣኽብሮት ንጽውዓሉ ቃላት እዩ። U heeft een afspraak met mij። U heeft een afspraak met mij። እዚ ማለት እንታይ ማለት እዩ እንተኢልና፣ ንስኹም ቆጸራ ኣለኩም ምሳይ። እዚ ንብዙሓት ከም jullie ኣይኮናን ንጥቀመሉ ዘለና። እዚ ከም ንጽል u ኢልና ንዓቢ ሰብ ብኣኽብሮት ንጽውዓሉ። U heeft een afspraak met mij። U heeft een afspraak met mij። እዚ ማለት እንታይ ማለት እዩ ኣብ ትግርኛ እንተኢልና ኸዓ፣ ንስኹም ቆጸራ ኣለኩም ምሳይ። ንስኹም ቆጸራ ኣለኩም ምሳይ። ብኣኽብሮት ንስኹም ትብሎ ኣለኻ። ንስኹም ቆጸራ ኣለኩም ምሳይ። ቀጻሊ ራብዓይ፣ We dash de hele dag op je gewacht። We dash de hele dag op je gewacht. መልሲ ናይ ቁጽሪ 4 hebben እያ። We hebben de hele dag op je gewacht. We hebben de hele dag op je gewacht። እዚ ማለት እንታይ ማለት እዩ? ንሕና ምሉእ መዓልቲ ክንጽበየካ ውዒልና ወይ ድማ ጸኒሕና። ንሕና ምሉእ መዓልቲ ክንጽበየካ ውዒልና። We hebben de hele dag op je gewacht. We hebben de hele dag op je gewacht. ንሕና ምሉእ መዓልቲ ክንጽበየካ ውዒልና ወይ ድማ ንሕና ምሉእ መዓልቲ ክንጽበየካ ጸኒሕና። እሺ እምበር ናይ hebben ኣብዚ ወዲእና ኣለና። ሕጂ ናብ zijn ንስገር። እዚ ድማ ከምቲ ቅድሚ ሕጂ ኣብቲ ቀዳማይ ክፋል ቪድዮ ዝዘርጋሕዎ ዝረኣናዮ፣ ኣብቲ ቪድዮ ንሱ ኣብ ከሎ ገሊጸልኩም ነይረ፣ ሓተትኩም ነይረ። እዚኣ ድማ ብሕቶ ኣቕሪበልኩም ኣለኹ። ኣብ zijn ኣብዞም ግስታት እዚኦም እንታይ ንጥቀም? እዚኦም ድማ ከምታ ዝሓለፈት ኣብዚኣ ኣብቶም hebben ዝመለስኩምን እዚአን ድማ መልስወን ማለት እዩ። ኣብ zijn፣ zijn ማለት ምህላው ማለት እዩ። ኣብ zijn ik ኢልና እንታይ ንብል? መልሳ ድማ ik ኢልና ik ben ኢና ንብል። Ik ben። እዚ ድማ zijn ኢሉ ዝጽዋዕ። Ik ben ማለት ኣነ ከምዚ እየ ኢልካ ንክትገልጽ ኣነ እየ። Ik ben፣ ik ben፣ ik ben፣ ኣነ እየ። ካልኣይ jij ወይ ድማ je ኢልና ኣብ zijn እንታይ ንጥቀም? መልሲ ናይዚኣ ኸዓ bent እያ። Jij bent ወይ ድማ je bent ንብል ማለት እዩ። Jij bent ወይ ድማ je bent ኣብ zijn bent ንጥቀም ማለት እዩ። ሳልሳይ hij እንተኢልና ኣብ zijn እንታይ ንጥቀም? Hij is ኢና ንብል። Hij is ኣብ zijn hij እንተኢልና is ኢልና ኢና። ከምዚ እዩ ኢልና ንገልጾ። Hij is። ቀጻሊ ሕቶ zij ወይ ድማ ኣብ ze ኣብ zijn እንታይ ንጥቀም? Zij ወይ ድማ ze እዚኣ ኣብ ብንጽል ማለት እዩ። ኣብዚኣ እውን zij is ወይ ድማ ze is ኢና ንብል። Zij is ኣብ ንጽል ንሳ ንብል ኣለና ማለት እዩ። Zij is ወይ ድማ ze is። ቀጻሊ ሕቶ wij ወይ ድማ we እንተኢልና ኣብ zijn እንታይ ንጥቀም? ኣብዚኣ ኸዓ zijn ኢና ንጥቀም። Wij zijn ወይ ድማ we zijn። Wij zijn ወይ ድማ we zijn ኢና ንብል ኣብ zijn ማለት እዩ። ቀጻሊ ሕቶ ኣብ jullie እንታይ ንጥቀም? እዚኣ እውን zijn ኢና ንጥቀም። Jullie zijn፣ jullie zijn። ቀጻላይ zij ወይ ድማ ኣብ ze እንታይ ንጥቀም? ንብዙሓት ሰባት። እዚኣ ድማ zijn እያ። Zijn፣ zijn፣ zij zijn፣ ze zijn ወይ ድማ zij zijn ንብል ማለት እዩ። እሺ ክቡራት ተኸታተልቲ፣ ናይ zijn መግለጺ ወዲእና ኣለና። ንኺድ ናብ ምሉእ ሓሳባት ንኺድ፣ ባዶ ቦታ ንምላእ። ቀዳማይ እንታይ ዝብለና ዘሎ? ቁጽሪ 1፣ Het dash belangrijk om elke dag genoeg water te drinken. Het dash belangrijk om elke dag genoeg water te drinken. Het dash belangrijk om elke dag genoeg water te drinken. እሺ፣ መልሳን ትርጉማን ክንርኢ ኢና። Het is belangrijk om elke dag genoeg water te drinken. መልሱ is እዩ፣ ምኽንያቱ het እዩ፣ ኣብ ነገር ከዓ is ኢና ንብል ማለት እዩ። Het is belangrijk om elke dag genoeg water te drinken እንተኢልና፣ ትርጉሙ ኣብ ትግርኛ ድማ መዓልታዊ እኹል ማይ ምስታይ ኣገዳሲ እዩ። መዓልታዊ እኹል ማይ ምስታይ ኣገዳሲ እዩ። ቀጻሊ ሕቶ ቁጽሪ 2። Ik dash blij met het cadeau dat je me hebt gegeven. Ik dash blij met het cadeau dat je me hebt gegeven. Ik dash blij met het cadeau dat je me hebt gegeven. መልሳን ትርጉማን ንርአ። Ik ben blij met het cadeau dat je me hebt gegeven. መልሳ ik ben እያ ትብል። Ik ben blij met het cadeau ዳትኤም ህብ ትኸኸይፈ። ትርጉማ ኣብ ትግርኛ እንታይ ማለት እዩ እንድሕር ደኣ ኢልና፣ በቲ ዝሃብካኒ ህያብ ተሓጒሰ፣ በቲ ዝሃብካኒ ህያብ ወይ ድማ በቲ ዝሃብካኒ ህያብ ሕጉስ እየ። ቀጻላይ ሕቶ ቁጽሪ 3። Jij dash mijn eerste vriend. Jij dash mijn eerste vriend. እምበኣር ናይ ቁጽሪ 3 ኸዓ መልሳን ትርጉማን ክንርኢ ኢና። Jij bent mijn eerste vriend. Jij bent mijn eerste vriend. መልሳ bent እያ ነይራ። ትርጉማ ኣብ ትግርኛ እንታይ እዩ ድማ እንተኢልና፣ ንስኻ ቀዳማይ ዓርከይ ኢኻ። ንስኻ ቀዳማይ ዓርከይ ኢኻ። Jij bent mijn eerste vriend. ቀጻላይ ሕቶ ቁጽሪ 4። U dash de vriend van mijn vader. U dash de vriend van mijn vader. መልሳን ትርጉማን ንርአ። U bent de vriend van mijn vader. U bent de vriend van mijn vader. እታ መልሲ bent እያ። U bent. U bent de vriend van mijn vader. ትርጉሙ ኣብ ትግርኛ ድማ ንስኻ ዓርኪ ናይ ኣቦይ ኢኻ ወይ ድማ ንስኻ ዓርኪ ኣቦይ ኢኻ። ናይዘን ቀዳማይ ትሕዝቶ ወዲእና ኣለና። ናብ ካልኣይ ትሕዝቶ ንኺድ። ቀዳማይ፣ het dash de langste. Het dash de langste. መልሳ is እያ። Het is de langste. Het is de langste. Het is de langste. ምኽንያቱ het ስለ ዝኾነ ናይ ነገር is እዩ። Het is de langste. ካልኣይ፣ ቁጽሪ 2 ድማ wij dash in Breda. Wij dash in Breda. ንኺድ ናብ መልሳን ትርጉማን። Wij zijn in Breda. Wij zijn in Breda. Wij zijn in Breda. እዚ ማለት እንታይ ማለት እዩ ኣብ ትግርኛ? ንሕና ኣብ ብሬዳ ኣለና። ንሕና ኣብ ብሬዳ ኣለና። Wij zijn in Breda. ሳልሳይ ሕቶ ክንርኢ ከለና፣ ik denk dat jullie leraren. Ik denk dat jullie leraren. Ik denk dat jullie leraren dash. ናብ ትርጉምን መልሱን ንኺድ። Ik denk dat jullie leraren zijn. Ik denk dat jullie leraren zijn. እዚ ማለት እንታይ ማለት እዩ እንተኢልና ኣብ ትግርኛ፣ ከም ዝመስለኒ ንስኻትኩም መምሃራን ኢኹም። ከም ዝመስለኒ ንስኻትኩም መምሃራን ኢኹም። Ik denk dat jullie leraren zijn. ቀጻሊ ሕቶ ቁጽሪ 4። Hij dash vier broers. Hij dash vier broers. ሶሪ፣ ኣቐዲመ ዘይሓበርኩኹም፣ እዚአን zijn ን ከምኡ እውን hebben ሕውስዋስ ክንምልስ ንኽእል ኢና። እተን መልሲ ካብ zijn ን ካብ hebben ን ኢና ክንምልስ ማለት እዩ። Hij dash vier broers. መልሲ ናይ ቁጽሪ 4፣ hij heeft vier broers. Hij heeft vier broers. እዚ ማለት ኣብ ትግርኛ ንሱ ኣርባዕተ ኣሕዋት ኣለዎ። ንሱ ኣርባዕተ ኣሕዋት ኣለዎ። Hij heeft vier broers. Hij heeft vier broers. ኦኬ፣ እምበኣር ናይ ሎሚ ሕቶና ኣብዚ ወዲእና ኣለና። ሕጂ ናይታ ቀዳመይቲ ክፋል ዝሓለፈት ቪድዮ ዝሓተትኩኹም ንሳ ኣብዚ ብሓባር ክንምልሳ ኢና። ከምኡ እውን ኣብ ኮመንት ትምልስዎ ሕቶ ክሓተኩም እየ። ሕጂ ነዚኣ ንመልስ። ቁጽሪ 1 እንታይ እያ ነይራ? Ik dash geen broer. Ik dash geen broers. ሕጂ ካብዞም ኣብዚ ጎድኒ ዘለዉ zijn ን ከምኡ እውን hebben ዘለዉ ካብኦም ኢና ንምልሶም። ሕጂ ኣብ ik ከዓ heb ኢና ንወስድ። ስለዚ ik heb geen broer. Ik heb geen broer. Ik heb geen broer ኢልና ንብል። ናይ ቁጽሪ 1 መልሲ heb እያ ማለት እዩ። ካልኣይቲ ከዓ ze dash geen pen. Ze dash geen pen. ኣብዚኣ ሕጂ ብክልተ ክንምልስ ንኽእል ኢና። Ze hebben geen pen ንብል። እዚ ማለት ንሳቶም ፒረ የብሎምን ወይ ድማ ze heeft geen pen. Ze heeft geen pen. እዚ ድማ ንሳ ፒረ የብላን። Hebben እንተገርናዮ ንሳቶም ፒረ የብሎምን። Heeft እንተገርናዮ ከዓ ንሳ ፒረ የብላን ማለት እዩ። ስለዚ እታ መልሲ heeft ወይ ድማ hebben ኢልና ንምልስ ማለት እዩ። ሳልሳይ፣ hij dash geen leraar። Hij dash geen leraar። እዚኣ ሕጂ ካብ hebben ዘይኮና ካብ zijn ኢና ንመልስ፣ ምኽንያቱ ብዛዕባ ምዃን ስለ ዝኾነ። Hij is geen leraar። Hij is geen leraar። ንሱ መምህር ኣይኮነን ኢልና ንምልስ ኣለና ማለት እዩ። ስለዚ መልሲ ናይ ቁጽሪ 3 is እዩ። Hij is geen leraar። ራብዓይ፣ mijn vader dash geen tijd። Mijn vader dash geen tijd። ኣብዚ ድማ ብዛዕባ ኣቦኻ ስለ ዝዛረብ ዘለኻ ናይ ንጽል ሰብ ከኣ heeft ዝወስድ። Mijn vader heeft geen tijd። Mijn vader heeft geen tijd። እዚ ማለት ኣብ ትግርኛ ኣቦይ ግዜ የብሉን። ኣቦይ ግዜ የብሉን። Mijn vader heeft geen tijd። ሓምሻይ፣ dash je moeder een afspraak። Dash je moeder een afspraak። እዚ ማለት እንታይ ማለት እዩ? መጀመርታ መልሲ ንርአ። መልሲ ናይዚኣ ኸኣ ብዛዕባ ኣዴኻ ስለ ዝኾነ፣ ኣዴኻ ኸኣ ሓንቲ ሰብ ስለ ዝኾነት heeft እዩ። Heeft je moeder een afspraak? Heeft je moeder een afspraak? ኣዴኻ ቆጸራ ኣለዋ ድዩ ማለት እዩ። ኣዴኻ ቆጸራ ኣለዋ ድዩ? Heeft je moeder een afspraak? Heeft je moeder een afspraak ትብል ማለት እዩ። ኣዴኻ ቆጸራ ኣለዋ ድዩ? ኣብዛ መልሲ እዚኣ ከመይ መሊስኩም? ጽቡቕ እንተመሊስኩም ብጣዕሚ ጽቡቕ። እቶም ኣብ ገለ ገለ ዝተሓዋወሰኩም ዝተጋገኹም ከኣ ካብዛ ቪድዮ ተማሂርኩም ተማሒሽኩም ትኾኑ ተስፋ ይገብር ማለት እዩ። ንኸይድ ሕጂ ኣብ ኮመንት ሕቶ ንምልሶ ክሓተኩም እዩ ማለት እዩ። ኣብቲ ኮመንቲ ብጌጋ ዝመለሰ ከኣ እንዳተኣራረምና ንምልስ ማለት እዩ። ንኸይድ እዚአን ኣብ ኮመንቲ ክትምልሶን ተስፋ ገብር። እዚኦም ንምልሶም ናይ zijn እዮም። Zijn ማለት ምዃን ማለት እዩ። ናይ zijn ሕጂ ኣብዞም ኣርባዕተ እዚኦም ኣብ ኮመንቲ ትምልሱለይ። ቁጽሪ 1፣ zij dash haar mooiste zus። Zij dash haar mooiste zus። Zij dash haar mooiste zus። ካልኣይ፣ zij dash mijn klasgenoten። Zij dash mijn klasgenoten። Zij dash mijn klasgenoten። ሳልሳይ፣ jullie dash mijn kinderen። Jullie dash mijn kinderen። Jullie dash mijn kinderen። ራብዓይ፣ wij dash het met je eens። Wij dash het met je eens። ሕጂ ንስኹም ትገብርዎ ኣብቲ ኮመንቲ ክትምልስዎ ከለኹም ናይ ቁጽሪ 1፣ ናይ ቁጽሪ 2፣ ናይ ቁጽሪ 3፣ ናይ ቁጽሪ 4 ኢልኩም እቲ ትርጉሙ ትግርኛ ኸኣ ኣብኡ ጸሓፍዎ። ምኽንያቱ ኣብዚ ብክልተ ዓይነት ክወስድ ስለ ዝኽእል እቲ ንስኹም ዝበልኩሞ እንታይ ምዃኑ ኣቢልና ኣብኡ ክንተኣራረም ማለት እዩ። ስለዚ ናይ ቁጽሪ 1 ኢልኩም በቲ ኔዘርላንድስ ምጽሓፍኩሞ ንስኹም ኣብቲ ትሕቱ ኸኣ ትርጉሙ ብትግርኛ ጽሕፍዎ። እዚ ድማ ንምልማድና ኣዝዩ ጽቡቕ እዩ። ኣብቲ ኮመንቲ ብሓንሳብ ንተኣራረም ማለት እዩ፣ ዝተጋገየ ንኣርም። ስለዚ ናይ ሎሚ ትምህርትና ናይ zijn ን ከምኡ እውን hebben ን ኣብዚ ወዲእና ኣለና። እንተፈቲኹሞ ላይክን ሳብስክራይብን ግበሩ። ኣብ ቀጻሊ መደብና ክሳብ ንራኸብ ኣይሰኣንና። ሰሰናዩ።